ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፉርቱና። ልብ ወለድ ዛንታ ብኣልጌና ወልደማርያም። ሰላም ሰላም እንዳ ሰመረ፣ ከመይ ኣለኹም? መደባትና ከመይ ኣለዉ? መቸም ክትዓግቡ ተስፋ ንገብር። እሞ ኣብ ዝሓለፈ ሻውዓይ ክፋል ተኸታታሊት ፍቕራዊት ልብ ወለድ ዛንታ ፎርቱና፣ ሃናን ፎርቱናን ብዛዕባ መምህር እስክንድር ከም ዘዕልላ፣ ሃና ድማ ንፎርቱና ደብዳቤ ክትጽሕፈሉ ከም ዘለዋ ከም ዝሓበረታ፣ ሚካኤል በዓል ድኳን ብወገኑ ንመምህር እስክንድር ደብዳቤ ክጽሕፈላ ንፎርቱና ከም ዝሓበሮ፣ እንተኾነ መምህር እስክንድር ከም ዘይተቐበሎን እቲ ምስጢር ፋሕ እንድሕር ኢሉ፣ ማለት ንመሓዙታ እታ ደብዳቤ እንተሪኣተን ክብረይ ክጎድል ስለ ዝኾነ ነታ ደብዳቤ ጸሓፈላ እትብል ሓሳብ ከም ዘይተቐበላ፣ ኣብ መወዳእታ ድማ ኣስኔትን ጆንን ኣብ ሓደ ካፈ ኮፍ ኢሎም ብዛዕባ ዝሓለፈ ፍቕራዊ ህይወቶም ከም ዘዕለሉን ተኸታቲልና ነርና። ሻሙናይ ክፋል ተኸታታሊት ልብ ወለድ ዛንታ ፎርቱና ትስዕብ። ኣብ ሲኔማ ሰመረ ቀጥዑሙ ዝነቀለ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ክምስታ ተኹላ ዘደናገራ በጊዕ መወዳእታኣ ኣይክጽብቕን እዩ። ኣሮን ኣብ ኣፍ ደገ ክፍሉ ጠጠው ኢሉ ይረአ። መምህር ኣብ ክፍሎም ኣይነበረን። ኣብ ናይ ሓሳብ ማዕበል ዝገላበጥ ዝነበረ እዩ ዝመስል። ልቡ ብፍርቱና ኣይዓረፈሉን። ዋላ እኳ ከም ሰብ ብስም ፍቕሪ ምስ ብዙሓት ኣዋልድ ዝምድና እንተመስረተ፣ ልዕሊ ሰለስተ ኣዋርሕ ቀጺሉ ዝፈልጥ ዝምድና ግን ኣይነበሮን። ፍቕሪ ፍርቱና ልዕሊ ዓቕሙ ጎቢዙ ነበረ። ፍርቱና ገጽ ስለ ዝኸልኣቶ ዓቕሉ ከጽብብ ጀሚሩ ነበረ። ዝቕበሎ ዘይረኸበ ፍቕረይ እናበለ እዩ ዝገልጾ ነይሩ። ኣብ ከምዚ ኣጋጣሚ ሃና ብደገ ጸኒሓ ናብ ክፍላ ክትስጉም ረኣያ። ብዛዕባ ፍርቱና ምስ ሃና ክዘራረብ ከም ዝኽእል ሓሲቡ ኸኣ ተጸበያ። ሃና መሓዛ ፍርቱና ስለ ዝኾነት ካብኣ ብዙሕ ክጥቀም ከም ዝኽእል ይኣምን እዩ። እቲ ዘይዘከሮ ነገር ግን ሃና ፈታዊቱ ኮይና ከም ዘይትፈልጥ ዘይምፍላጡ እዩ። ሃና ኣብ ኣፍ ደገ ክፍሎም ኣሮን ምንባሩ ተዓዚባ ገጻ ጸወገት። ኣብ ዝኾነ ነጥቢ ምስኡ ክትዘራረብ ኣይትመርጽን እያ። ምስ ኣሮን ምዝራብ ናይ ሕልና ማእሰርቲ እዩ ምስ ዝብል ምሉእ ሓሳብ ትሰማማዕ እያ። እቲ ልቢ ዝሓጸሮ ጎበዝ ካብ ኣፍንጭኡ ኣርሒቑ ከም ዘይሓስብ ኣብ ብዙሕ ኣጋጣሚታት ተቓሊዑ እዩ። እተን ብስም ፍቕሪ ዝብድለንን ኣሮን ዝፈልጦ ምስጢር ኣይሃብካ እናበላ ከም ዝጠዓሳ እያ ትፈልጥ። ስለዚ ምስ ኣሮን ምዕላል ብዙሕ ኩርናዕ ጸገም እምበር ሰናይ ክፈጥር ከም ዘይክእል ትፈልጥ እያ። ሃና ኣብ ጥቕኡ ምስ በጽሐት ጸውዓ። ንሱ ጥራይ ብዝፈልጦ ዕላማ ገጹ ብኽምስታ ኣብሪሁ ተራእየ። ክምስታ ሰባት ምሳኻ ንኽዘራረቡ ዕድል ዝዕድም ልቦና እዩ ተባሂሉ ዝተማዕደ እዩ ዝመስል። ሓገዝ ሃና ፍርቱና ንምርካብ ወሳኒ እዩ ነይሩ። ንፍርቱና ብቐጥታ ክዛረባ ዕድል ስለ ዘይሃበቶ፣ ብመንገዲ ሃና መልእኽቲ ከመሓላልፍን ጉዳዩ ከሳልጥን ቆሪጹ ተበጊሱ እዩ። ኣሮን፣ ደስ ከይበላ ጠጠው በለት። ክምስትኡ ብዝኾነ ኣጋጣሚ ተመስጦ ክዕድገላ ዓቕሚ ነበሮን። ክምስታ ተኹላ ዘደናገራ በጊዕ መወዳእታኣ ኣይክጽብቕን እዩ ዝብል ሓሳብ ኣብ ርእሳ ተመላለሰ። ክትደናገር ከም ዘይኮነት ኣቐዲማ እያ ትፈልጥ። ብኣሮን ምድንጋር ሳዕቤናቱ ዝኸፍአን ምስ ካልኦት እውን ዘቀያይምን ከም ዝኸውን ኣጥዕያ ትርዳእ ሰብ እያ። እቲ ልባ ዘይበልዐ ክምስትኡ ኣብ ካልኦት ክጥቀመሉ ከም ዝሓይሽ ክትነግሮ እኳ ሓሲባ እንተነበረት፣ የግዳ እንታይ ክብል ምዃኑ ከይፈለጠት ክትዛረብ ኣይደለየትን። ሃና፣ ክዛረበኪ ደልየ ነይረ። ኣምሰሉ ትሕትና ኣንጸባረቐ። ምስ ሃና ክመሳሰል ከም ዘለዎ ፍሉጥ እዩ። ሃና ውሕስቲ መንገዲ ፍርቱና እያ፣ በለ ብልቡ። ስለዚ ኸኣ ኣብ ልዕሊ ሃና ኣርእይዎ ዘይፈልጥ ክብሪ ከንጸባርቕ የጽንሓለይ ክብል ኣይደልን እዩ። ትሑት ተመሲሉ ድሌቱ ክረክብ ናይ መጀመርታ ኣይኮነን። ህይወቱ ተዋስኦ እዩ። ክሳብ ዝኾነሉ ይመሳሰል። ዝደልዮ ምስ ጨበጠ ኸዓ ናይ ትሕትና ቆርበቱ ኣልዩ እቲ ሓቀኛ ባህርያቱ የንጸባርቕ። "ሕራይ ግን ኣሕጽር ኣቢልካ ተዛረበኒ ተሃዊኸ ኣለኹ።" ዘረብኡ ከየንውሕ ኣቐዲማ መከላኸሊ ገበረትሉ። ኣሮን ባዕልኻ እንተዘይሓጺርካዮ ዶብ ዝበሃል ኣይፈልጥን እዩ በለት ብውሽጣ። ገና ዘረብኡ ከይጀመረ እንከሎ እታ ኣርእስቲ ፍርቱና ከም እትኸውን ትርዳእ እያ። ናይ ፍርቱና ጉዳይ ዘይደቀሰሉ ኣርእስቲ ምንባሩ ካብ ኩሉ ኩነታቱ ከተጽንዕ ኣይተሸገረትን። "ሕራይ ጸገም የብሉን" ተሰማምዐ። ቃላቱ ብኸመይ መሪጹ ከም ዝሰርዖም ሓሳባት ኣዋደደ። ክስምዑ ይኽእሉ እዮም ዝበሎም ቃላት ናብ ልሳኑ ከዳልዎም ጀመረ። "ዋ ቀጽል እባ" ኣበጋገሰቶም። ንዝተወሰነ እዋን ኣስቂጡ ምስ ረኣየቶ ብኡ ከይስበሎ ግዲ ፈሪሓ ዝበለቶ እዩ። "ሃና፣ ፍርቱና እንታይ ስለ ዝረኣየትለይ እያ ክሳብ ክንድኡ ገጽ ትኸልኣኒ? ኣነ እኮ ስለ ዘፍቀርክዋ እየ። ንዘፍቀረ ኸዓ ተኽብሮ እምበር ገጽ ኣይትኸልኦን ኢኻ ሃና።" ከም ጠምዩ ቅጫ ዝልምን ቆልዓ መሽከንከን በለ። ፍቕሪ ብልማኖ ዝደምቕ ጓይላ እንተኾይኑ ቀዳማይ ሳዕሳዓይ ባዕሉ ክኸውን ወዲእዎ እዩ። ኣብ ስምዒቱ ጥሒሉ ነይሩ። ድንጋጸ ሃና እንተረኺቡ ገጽ ፍርቱና ክልምልም ይኽእል እዩ ኣብ ዝብል ሓሳብ ይኣምን እዩ። እዚ ዓወት ንምምዝጋብ ኣብ ሃና ክጽዕር ነይርዎ። ዝገበረ ገይሩ ምስኡ ከም እትደናገጽ ክገብራ እዩ ውጥኑ። "ጓል ብመሓዛ እንተመጺኻያ እያ ትቕበለካ" ዝብል ኣጉል እምንቶ ኣለዎ። ኣሮን፣ ኣነ ካብ ዝፈልጠካ ጥራይ ምስ ብዙሓት ዜርካ ኢኻ። መጀመርታ ቅድሚ ንሕቶኻ ምምላሰይ ግና ክሓተካ፣ ፍቕሪ እንታይ እዩ? ዓይኒ ዓይኑ እናጠመተት ተዛረበት። ኣሮን ብዛዕባ ፍቕሪ ዘለዎ ሓሳብ ብዝበዝሐ ሚእታዊት ዘይበሰለ ከም ዝኸውን ምጥርጣር ኣይነበራን። ምስ ኣዋልድ እንተዘረ ፍቕሪ ዝፈልጥ ዝመስሎ ዓዋን ብምባል እያ ትጸርፎ። ፍቕሪ ኣብ ኢድቶም ዘይፈልጥዎ ወይ ከኣ ዘይክተልዎ እንተወዲቑ ሓደጋ ከም ዘስዕብ እያ ትሓስብ። "ዋ ኣታ ሃና፣ ፍቕሪ ደኣ እሞ" ሓደጋ እዩ ወሪድዎ። ዋላ እኳ ምስ ብዙሓት ኣዋልድ ብስም ፍቕሪ እንተቐረበ፣ ንፍቕሪ ዝኸውን ቃላት ግን ሰኣነ። እንተወሓደ ኣብ ልዕሊ ሃና ለባም ኣምሲሉ ከርእዮ ዝኽእል ሓደ ምሉእ ሓሳብ እውን ኣይነበሮን። ብልክዕ እውን ፍቕሪ እንታይ ከም ዝኾነ ክፈልጥ ተገዲሱ ሓሲቡ ኣይፈልጥን እዩ። እዚ ኩሉ ፍቕሪ ፈቲኑ መግለጺ ፍቕሪ ክጠፍኦ ኣይተዋሕጠሉን። ወዲ ሰራሕ ማዕጾ ዝብኢ ወሰዶ በለ ብልቡ። "ጠፊኡካ ምሽ? ፍቕሪ ምስ ጓል ምትሕቑቓፍ ወይ ምስዕዓም ጌርካ እንዲኻ ትሓስቦ ሓቀይ? ፍቕሪ ኣብ ጽምው ዝበለ ጸልማት ዝፍጠር ነውሪ እንድዩ ንዓኻ?" ኢዳ ኣብ ሽምጣ ኣንቢራ ከም ነግራም ሰበይቲ ኣዋረደቶ። ብልባ ግን "ይቕረ በለሉ ፍቕሪ፣ በጃኻ ይቕረ በለሉ" ትብል ነበረት። ዝለበመ ከይመስሎ ንዓሻ እቲ ሓቂ ንገሮ ዝብል እምነት ኣለዋ። "ኣታ ሃና ከምኡ ኣይኮነን።" ሓጺር ተቓውሞ ኣስምዐ። ንሃና ክትሕግዞ እምበር ከተዋርዶ ኣይጸውዓን። ዘርኣዮ ትሕትና ክንዲ ሓገዝ ውርደት ካብ ኣምጽኣሉ ግና ጌጋ ከም ዝነበሮ ሓሰበ። ክዕብልል እምበር ክዕብለል ዘይወሓጠሉ ጎበዝ እዩ። ነታ ጨረምረም ትብለሉ ዝነበረት ሃና ካብ ብሰናይ ብግናይ ክጥምታ ጀሚሩ ነበረ። ዝብድሆ ሰብ እንተረኺቡ ናይ ምጽዋር መንፈሱን ዓቕሉን ዓዲ የርሕቕ እዩ። "ከመይ ደኣ? መልሰለይ፣ ከመይ ደኣ?" ገጻ ብጽውግታ ኣሻሕከረት። ብሕቶ ኣዋጢራ ዕሽነቱ ከተቃልዕ መዲባ ነበረት። ዘይንስኻ ምምሳል እቲ ዘይቅየር ክዳን ኣሮን ምንባሩ ሽዑ ኣይኮነትን ትፈልጥ። የግዳ እቲ ክዳን ክትቅንጥጦ ከም ዘለዋ ዝወሰነት ኣብዛ መዓልቲ እያ። "ዋ ሃና!" ምሉእ ዘረባ ከውጽእ ተሸገረ። "ክትፈልጥ ፍርቱና በዚ ምኽንያት እያ ገጽ ትኸልኣካ። ንስኻ ንፍርቱና ከም ተፍቅራ ክትዛረብ ትኽእል ትኸውን ኢኻ። ግና ብዛዕባ ፍቕሪ ሓንቲ ቃል እውን ኣይትፈልጥን ኢኻ። ኣዚኻ ኢኻ ተደንግጽ። ምሽኪን። ፍርቱና ኮነ ካልኦት ኣዋልድ ከኣ ምስ ዘደንግጽ ወዲ ዝምድና ክምስርታ ኣይደልያን እየን። ሓራይ ዶ?" ብድፍረት ሓበረቶ። ካብኡ ኣይሕለፍ ዝብል ስምዒት ነይርዋ። ኣብ ርእሲኡ እውን ንሓቂ ኣብ ግንባራ እትውቃዕ ደፋር ጓል እያ። "ዋ ሃና፣ ስነ ስርዓት እባ ግበሪ!" ዓይኑ ኣፍጢጡ ኣጓጠጠላ። ናብ ምፍርራሕ ክኣቱ ኣይደንጎየን። ሓይሉን ተባዕታዊ ዕብላልኡን ተጠቒሙ ንሃና እንተደሃላ እዩ ሓሳቡ። እቲ ንውልቃዊ ምስሉ ንጹር ስእሊ ዝሃበ ተግባር እዩ ነይሩ። ስርዓት ትፈልጥ ዲኻ ንስኻ? መልሰለይ እስከ። ተገናጪራ ግብረ መልሲ ሃበቶ። ክትፈርሖ ከም ዘይኮነት መልእኽቲ ከተመሓላልፍ ዝደለየት ትመስል። ከምተን ኣፈራሪሑ ኣፈን ዝዓበሰን ኣዋልድ ኣይኮነትን። ምስ ናይ ሓሳብ ሓርነት እትውንን ፍልይ ዝበለት ጓል ይዛረብ ምንባሩ ከተፍልጦ ነይርዋ። ንዕሽነቱ ግዳ መስፈሪ ስኢናትሉ ነበረት። ከይቀልዓክ እስከ ርሓቕለይ፣ ኪዲ ርሓቕለይ። ኣብ መጀመርያ ዘንጸባረቖ ትሕትና ድሮ ረሲዕዎ፣ ውሽጡ ብሕርቃን ነዲዱ እዩ። ዓጽሚ ዝሰብር ቃላት ሃና ኣብ ውሽጡ ኣትዮም ነውጺ ክፈጥሩሉ ፈቲኖም እዮም። ጭጭ ናይ ዕንጭራር ኣይግድሰንን እዩ ወዲ ንጉስ ምስ ውሽጡ ፈከረ። ዋ! እስከ ሰብኣይ ኮንካ ውዓሎ። ሃና እውን ልዕሊኡ ሓረቐት። ኣሮን ኪኖዚ ክጻወር ኣይከኣለን። ንሃና ብጽፍዒት ተሰሃላ። ሃና ስለ ዝወጨጨት ከኣ እቲ ከባቢ ብተምሃሮ ኣዕለቕለቐ። ነቲ ጉዳይ መምሃራን እውን ስለ ዝተሓወስዎ ኣሮን ክቕጻዕ ምዃኑ ተፈልጠ። እዋ፣ ኣታ ንስኻ ንበይንኻ ኢኻ። ሞባይል ኣጥፊእካስ ልቢ ክትሓትት ከኣ ተራእዩካ? ንልባ ከምታ ሞባይል እንተጥፋእካዮ ኸ መን እዩ ክሕተት? በዓል ድኳን ሚካኤል ናብ ጆን ዝቐንዐ ዘረባ ሰንደወ። ሰለስቲኦም ኣዕሩኽ ሻሂ ይሰትይሉ ኣብ ዝነበሩ እዋን እዩ። ጆን ብዛዕባ ኣስኔት ምስ ኣዕለሎም፣ ሚካኤል ብመልክዕ ዋዛ ዝሃቦ ግብረ መልሲ እዩ ነይሩ። ኣታ ማይክ፣ ጸወታ እንዶ ይጽንሓልካ። ሞባይላ ደልየ ቀቢጸያ እየ። ንሱ ከይኣክል ከኣ ኣብ ፍቕሪ ኣትያትኒ ኣላ። ጆን ብዓቕሊ ጽበት ተዛረበ። ኣስኔት ስዒራቶ እያ። ፍቕሪ ጸወታ ኩዕሶ እግሪ እንተኾይኑ፣ ኣስኔት ካብ ሜሲ እውን ትበልጽ እያ፣ በለ ብልቡ። ካብ ብጾቱ ሓገዝ ደልዩ ዝነበረ መንእሰይ እዩ። ምስ ነፍሲ ወከፍ መዓልቲ እቲ ጉዳይ ፍቕሪ ተደሚርዎ እናተሓላለኸ ክኸይድ ጀሚሩ ነይሩ እዩ። ጆን፣ ሞባይላ ከም ዝጠፍአት ኣቐዲምካ ክትሕብራ ነይርካ። ካብ እስክንድር ዝወጸ ቃላት እዩ ነይሩ። ፍቕሪ ብዝተዓበጠ ምስጢር ዝኹላዕ ስምዒት ኣይኮነን ዝብል ሓሳብ ኣለዎ። ፍቕሪ ብግሉጽነትን እምነትን ዝጥጥዕ ተኽሊ ምዃኑ እዩ ዝኣምን። እቲ ጆን ሓቢእዎ ዘሎ ምስጢር ጽባሕ ንግሆ ምስ ተጋልሀ ካልእ ዘይተገመተ ሽግር ከም ዘምጽእ ይፈልጥ እዩ። ኣታ እስክንድር ዓርከይ፣ ሞባይላ ከም ዝጠፍአት እንተዝሕብራ እሞ ብሕጊ እምበር ብፍቕሪ ምተራኸብናን። ሞባይላ ከም ዝጠፍኣትኒ ስለ ዘይነገርክዋ እየ ንኸፍቅራ ዕድል ሂባትኒ። ኣብ ውሽጡ ንርጉእ መንፈስ ዝኸውን ቦታ ኣይነበረን። ምጥፋእ እታ ሞባይል ዘስዓቦ ፍቕሪ ብኸመይ ከም ዝሕዞ ኣብ መወዳእትኡስ ጠፊእዎ ነበረ። እታ ሞባይል እንተዘየጥፍኣ ሎሚ ብዛዕባ ፍቕሪ ኣይምተዛረበን። ብሓደጋ ዝፍጠር ፍቕሪ እውን እባ ኣሎ እዩ፣ በለ ብውሽጡ። ሕጂ እውን ጆን ዓርከይ ተቐላጢፍካ ሞባይላ ከም ዝጠፍኣትካ ሓብራ። እዚ ጉዳይ ግዜ እንተበሊዑ ነቲ ኣብ ልብኻ ሰራውሩ ዘንውሕ ዘሎ ፍቕሪ ጽቡቕ ኣይኮነን። ሚካኤል ዝመስሎ ተዛረበ። ኣስኔት ንጉዳይ ጆን ብእምነት ምጉዳል ከም እትጥምቶ ትጽቢት ኣለዎ። እምነት ምጉዳል ንፍቕሪ ዝቐዱ ዜና ኣይኮነን፣ በለ ብልቡ። ከምኡ ሓይሽልካ? ዝገብሮ ይፈልጥ ኣይነበረን። ቅድሚ ገለ እዋን ንሞባይል ኣስኔት ብወጻኢታቱ ክዕድጋ ከም ዝኽእል ሓሳብ ነይርዎ። ሽዑ ብዛዕባ ልቢ ኣስኔት ዝሓስቦ ውሑድ እዩ ነይሩ። ሎሚ ግን ንሞባይል ኣስኔት ክሒሱ ልባ ከይስእን ፍርሒ ነይርዎ። እቲ ሓቂ እንተፈሊጣቶ ገጹ ክትርኢ ትምነ ይመስሎ ኣይነበረን። ኣነ ምስ ናይ ማይክ ኣይሰማማዕን እየ። ሰባት ይቕረ ዝብሉ ኣብ ፍቕሪ ምስ ወደቑ እዮም። መጀመርታ ኣብ ፍቕሪ ውድቃ፣ ደሓር እቲ ዝኾነ ትነግራ። ኣብቲ እዋን ምስ ፍቕሪ ኣነጻጺርካ ሞባይል ትርጉም ክህልዋ ኣይኮነን። ብዓቢኡ ድማ ልቢ ስለ ትተኣዋወዱ ብሞባይል ክትዛረብ ኣይምሕረላን እዩ። ኣይመስለኩምን? እስክንድር ሓሳቡ ገለጸ። ኣቐዲሙ ክነግራ ከም ዝነበሮ ይኣምን እዩ። ግን ኮይኑ እዩ። ፍቕሩ ከይዓንበበ ካብ ምዝራብ፣ ምስ ዓንበበ ምዝራብ ኣርባሒ ኮይኑ ተራእይዎ ነበረ። ኣስኔት ብወግዒ ኣፍቃሪቱ ክሳብ እትኸውን ምጽባይ ግድነታዊ ኮይኑ ተሰምዖ። ዋዋ ዋዋ፣ እዚሞ ሓደገኛ ውሳኔ እዩ ክኸውን እስክንድር። ሕጂ ብኣጋኻ ተናሳሕ። ተቓውሞ ኣስምዐ ሚካኤል። ናይ እስክንድር ሓሳብ ኣይመሰጦን። ኣብዚ ጉዳይ እቲ ዝኸፍአ ክመጽእ ዝኽእል ነገር ምፍልላዩ ኢሉ እዩ ዝኣምን። ምፍልላይ ብምፍልላዩ ኸዓ ፍቕሪ ኸጀመርካ ክኸውን ኣለዎ በሃሊ እዩ። ኣብ መወዳእታ ዓርኩ ንኸይህሰ እዩ ሓልዩ። መምህር ጽቡቕ ኣሎ። ሰባት ምስ ኣፍቀሩ እዮም ይቕረ ምባል ዝላመዱ። ሕጂ እንተተናሲሐ ናባይ ዘይክትምለስ እውን ትኽእል እያ። ድሓር እውን ክትከሰኒ እያ። ጆን ድሓን መሲሉ ኣብ ዝተረኣዮ ሓሳብ ረዓመ። ቅድሚ ምጥፋእ ሞባይላ ዘርድኣ ፍቕሪ ከበስራ ከም ዝሓይሽ ሓሰበ። ካብ ንመርድእሲ ንብስራት ምጉያ ይሓይሽ በለ ምስ ውሽጡ። ብሓደጋ ዝፍጠር ፍቕሪ እውን እባ ኣሎ እዩ። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ፎርቱና መበል ሻሙናይ ክፋል ዛንታና ኣብዚ ክንዛዝም ኢና። ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ ኢኹም። ስለ ምክትታልኩም ኣዚና ኢና ነመስግን። ብዝተረፈ ምርኻብና ኣብ ታሽዓይ ክፋል እዩ ክኸውን። ክሳብ ሽዑ ኣብ ህይወትኩም ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት እናተመነና ንሰናበት። ሰላም።